ጎይታ ይመስገን። የሱስ ክርስቶስ ጎይታ እዩ። ከመይ ቀኒና? ደሓን ዶ ቀኒኹም? ኩሉ ሰላም ድዩ? ኩሉ ሻሎም። ኩሉ ሻሎም እዩ። ያ። ክብሪ ንኣምላኽ። ሎማዓንቲ ዘካፍለኩም ቃል እግዚኣብሄርሲ ካባኻስ እንታይ ይጽበ ትብል። እግዚኣብሄር እንታይ? እስኪ እቲ ብጎንኻ ዘሎ እግዚኣብሄር ካባኻ እንታይ ይጽበ በሎ። እግዚኣብሄር ካባኻ እንታይ ይጽበ? ሕጂ ኣነ ከም ሕቶ እንተዝሓተኩም ነይረ እሞ ጸሓፉ እስኪ ሓደ ሰለስተ ነጥቢ እንተዝብለኩም፣ ሰለስተ ነጥቢ ጸሓፉ። እግዚኣብሄርሲ ካባኹም እንታይ ከም ዝጽበ እንተዝብለኩም፣ እስኪ ሰለስተ ነጥቢ ሓዙ ኢኹም። ተደሊኹም ጸሓፍኩም፣ ተደሊኹም ኣብ ኣእምሮኹም፣ ኣብ ልብኹም ብዘየገድስ፣ እግዚኣብሄር ካባይ ዝጽበዮ ሰለስተ ነገር እዚኣን፣ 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 እዚኣን ኢልኩም ኣቕምኩም። ምስ ቃል እግዚኣብሄር ከኣ፣ ምስታ ኣብዚኣ እግዚኣብሄር ዝምህረና ከኣ፣ ናይ ግድን ምትሓሓዝ ከም ዘለዎ I'm sure። ክፈላለ እዩ ዝኽእል ኣገላልጽኡ ጥራይ። ነገር ግን እንታይ እዩ ዘለኹ? እግዚኣብሄር ኣብዚ ምድሪ ካብ ሃለኻ እንታይ ይጽበ? እዚ ኣነ ሎሚ ዘካፍለኩም ንማንም ሰብ ኣይኮነን፣ ንፓስተር ኣይኮነ፣ ንሽማግለ ኣይኮነ፣ ንቃል ኣምላኽ ዘገልግሉ ኣይኮነ፣ ንዝምሩ ኣይኮነ፣ ንገለ ኣይኮነ። ብክርስቶስ ዳግም ንዝተወለደ ነፍሲ ወከፍ ሰብ። ገለ ክዛረብ ከለኹ ሕጂ ናብ ፓስተር ምጥማት የለ፣ ናብ ሃኒ ምጥማት የለ፣ ዋላ ናብ ሙሉጌታ ምጥማት የለ። ናብ ርእስኻ ኢኻ ጥምት። ኣሜን። እግዚኣብሄር ዝጽበዮ ካብ ነፍሲ ወከፍ ውሉዱ ስለ ዝኾነ ንዓይ እያ ክትብሉ ኣለኩም። ብናተይ መንገዲ ዘይኮነ ብናትኩም መንገዲ እግዚኣብሄር ካባኹም ዝጽበ። ስለዚ እግዚኣብሄር ካባኹም ወይ ካባይ እንታይ ይጽበ? እዚ ሎማዓንቲ ዘካፍለኩም ቃል መጀመርያ እቲ እግዚኣብሄር ካባና ዝጽበ ግዴታ ምዃኑ ፍለጡ። ማስት እዩ። ናይ ግድን እግዚኣብሄር ክጽበ። እንደገና ሓላፍነታዊ እዩ። ሪስፖንሲብል ክትወስድ ኣለካ። ሸለል ክትብሎ ዘይግባእ እዩ። ሳልሳይ ከኣ ተሓታትነት ከኣ ኣለዎ። ጸብጻብ ትህበሉ መዓልቲ ከኣ ኣሎ። እግዚኣብሔር ካባኻ ካባይ ዝጽበዮ ግዴታ እዩ። ካልኣይ ሪስፖንሲቢሊቲ ዝሓትት እዩ፣ ሓላፍነት እዩ። እንታይ ገደሰኒ ኢልካ ዕሽሽ ትብሎ ሻላ ትብሎ ኣይኮነን። ሳልሳይ ከኣ ጽባሕ ንግሆ እውን ኣብ ቅድሚ እግዚኣብሔር ትጻባጸበሉ እዩ። እግዚኣብሔር ብክርስቶስ የሱስ ናይ ዘለኣለም ህይወት ምስ ሃበና ሲ ንምንታይ ዘይወስደና? እቲ ዝበለጸ ደኣ ናይ ዘለኣለም ህይወት እንድዩ። እሞ እንታይ ትገብር ኣለኻ ደኣ ኣብዚ ምድሪ እዩ ዘሎ። ስለዚ ዓብዪ እቲ ናይ እግዚኣብሔር መደብ ማለት እዩ ህይወትና። ኣብዚ ክንህሉ ኣብዚ ምድሪ እዚ ሲ ናይ እግዚኣብሔር ዓብዪ መደብ እዩ እስኪ በሉ። መደብ እዩ። ኣብ ሉቃስ ምዕራፍ 13 ካብ 6 ክሳብ 9 ከይድኩም ተንቢብኩማ፣ ሓደ ሰብኣይ ኣብ መንጎ ኣታኽልቲ ወይኒ በለስ ዝነበረቶ ነይሩ እዩ ዝብል ኢሉ ይጅምር። ሓደ ሰብኣይ እንታይ ኣታኽልቲ ወይኒ በለስ ካብኡ ነይራ፣ ኦም በለስ ማለት እዩ። ሉቃስ 13 ካብ 6 ክሳብ 9። ሕራይ ኦም በለስ ኣብኣ ነይራ፣ ኣብታ ማእኸል ኣታኽልቲ ወይኒ። ፍረ ደልዩ ተመላሊሱ ይብል መጽሓፍ ቅዱስ። ፍረ ደልዩ ተመላሊሱ ኣይረኸበላን። ኣይረኸበላን ኢሉ። ደሓር ነቲ ሓላዊ ኣታኽልቲ ወይኒ ንዕኡ መጺኡ ምስኡ ምዝራብ ጀሚሩ። ነዛ በለስሲ 3 ዓመት ተመላሊሰ ፍረ ደልየ ኢሉ። እስኪ 3 ዓመት በሉ። 3 ዓመት ተመላሊሰ ፍረ ደልየ ኣይረኸብኩላን። እሞ እንታይ ደኣ ትኹን? ንምድሪሲ ንምንታይ ተበላሹ ቆረጻ? ኢልዎ። ኣብዚ ምድሪ ኮንካ ናይ ብክርስቶስ ፍረ እንተዘይብልካ ምድሪ ኢኻ ተበላሽ ዘለኻ። ኣብ ቅድሚ ኣምላኽ እየ ዘለኹ ምሽ? ምድሪ ምብልሻው በቃ ዋጋ ይብልካን ከም ማለት እዩ በቃ ብሓጺሩ። ሱቕ ኢላ እያ ጠጠው ኢላ ዘላ እምበር፣ ቆጽሊ ሒዛ እምበር፣ ንሰብ ኣይትጠቅም፣ ንገለ ኣይትጠቅም። እቲ ሰብኣይ ነቲ ሓላዊ ኣታኽልቲ እንታይ ኢልዎ? ሓላዊ ወይኒ፣ 3 ዓመት ተመላሊሰሲ ፍረ ኣይረኸብኩላን። ስለዚ ቁረጻ። ኣነ ናይቲ ሓላዊ ወይ ነቲ ኣታኽልቲ ወይኒ ዝሕሉ ዘሎ ሰብኣይ ናቱ መልሲ እያ ደስ ኢላትኒ። እንታይ እዩ ናቱ መልሲ? ውይ፣ ከላሳልሳ ቆርብ እሞ ክድኳዓ። ንዓመታ እንተፈረየት እሰይ፣ ኣይፈረየትን ግን ሽዑ ትቆርጻ ተለኻ። ካብዚ እንታይ ትመሃር ተልኩም? እግዚኣብሔር መጀመርያ ፍረ ይጽበ ምዃኑ ርእዩ ሓደ። ካልኣይ ከኣ እንደገና ሰከንድ ቻንስ ከኣ ከም ዝህብ። ሎሚ ኣነ ነገርኩም ኣለኹ። 25 ዝሓለፍኩማ እዛ ዓመት እዚኣ፣ ዝሓለፍኳ እዛ ዓመት እዚኣ ከም መኽሰብ ድያ ከም ክሳራ እያ ንዓኻትኩም ኣብ ቅድሚ ኣምላኽ? ከም ኣማኒ፣ ከም መንፈሳዊ፣ ከም እግዚኣብሔር ዝጸባበየካ ሰብ፣ 2025 ሲ ንእግዚኣብሔር ሲ ኣኽሲረዮ ዲኻ ትብል፣ ኣኽሲረዮ ኢኻ ትብል። ሕጂ ርእስኹም ባዕልኩም ትምልሱ፣ ባዕለይ ዝምልሳ ኣካላት እያ። ንምንታይ ከምኡ ትብል ኣለኻ ትብሉ? 2026 ከኣ ከይትድገም። ሕጂ ሰሙን ተሪፍዋ ዘሎ ክንኣትዋ። ከምቲ ኩሉ ግዜ ንገብሮ ከኣ ኣመስጊንና ምሕረቱ ብጸጉ ጸይሩና ዝነበረ ኣምላኽ ን2025 ኣሳጊሩና፣ 2026 ከኣ ኣእትዩና። ሓቀይ ክንብል ክነመስግኖ ኢና፣ ብኣዋጅ ከኣ ክንኣትዋ ኢና። ጽቡቕ። ንጽባሒቱ ዕለት 1 ግን ዘሰየም ውሃ ቅዳ ውሃ መልስ። ዓመታት ይመጽእ፣ ንእግዚኣብሔር ዝጠቅም ነገር ግን ዘየለ። ዓመታት ይውሰኽ፣ እግዚኣብሔር ቻንስ ዝህበካ፣ ኣዋርሕ፣ ዓመታት፣ መዓልታት። ኣንተ ብርሃን ደስ ኢሉኒ ነይሩ። 25 ዝጸረና ተሰኪምና፣ ሕጂ ኸኣ 26 ክንበሎ ደስ ኢሉኒ ነይሩ። ሕጂ ኸኣ 26 ሲ ብምሕረቱ እትወና እዩ። The same, I believe፣ ኣብኡ እውን ክጸረና እዩ። ንምንታይ ግን እግዚኣብሔር ዘስግረካ ዘሎ፣ ዝጸረካ ዘሎ፣ ዘእትወካ ዘሎ፣ ወይ ኣብዚ ምድሪ ንኽጸንሕ ዝገብረካስ ንምንታይ እዩ? ንፍረ ተዘይኮይኑ፣ ንዕኡ ንኽብሩ ተዘይኮይኑ። ስለዚ እግዚኣብሔር እንታይ ይጽበ ካባኻ ንዝብል ሲሪየስ ኮንኩም፣ ሲሪየስ ኮይንና ክንምልሶ ዝግብኣኒ ኣነ ኢንዲቪዥዋል ባዕለይ ቤነ እሰምኩም ኩሉ ሰብ በዚ ሓላፍነት እዚ፣ በዚ ርእሲ ሜንታሊቲ እዚ እንድሕር ዘይንኸይድ ኮይና ግን፣ ነፍሲ ወከፍ ሰብ ማሕበር ኣምላኽ እንድሕር ፍረ ዘይብላ ብክመልኩ፣ ብኡ መጠን ፐርሰናል ህይወትካን ማሕበር ኣምላኽ ከም ትጉዳእን ኣህዛብ ከይተረፉ ከም ዝጉድኡን ክንርኢ ኢና። ንኹሉ እዩ መጉዳእቲ። That's why ናይ እግዚኣብሔር ነገር ቃል ኣምላኽ ጭካኔ ተመልኦ ይመስል፣ ቁረጽ ኣብኣ መሬት ኢና ትበላሽ ዘላ ዘሎ። ምኽንያቱ ኣብዚ ምድሪ እዚ ምጽናሕና ንእግዚኣብሔር እንድሕር ዘይንኸውን ኮይንና እብለኩም ኣለኹ፣ ንርእስኻ ክሳራ፣ ንኣምላኽ ክሳራ፣ ንማሕበር ኣምላኽ ክሳራ፣ ንኣህዛብ ከኣ ክሳራ ኢኻ። ዋይ ንኣህዛብ ክሳራ? ንዓኻ እንድዮም ዝጽበዩ ዘለዉ ናይ ዘለኣለም ህይወት ክረኽቡ። ብኹሉ ክሳራ። ካብ ሰለስተ ነጥቢ እንድሕር ወሲድና ዓቂና ሕጂ፣ ገሌና ሓደ ካብ ሰለስተ ክንወስድ ኢና፣ ገሌና 0 ነጥቢ ገለ ካብ ሰለስተ። ሓደ መዓልቲ ተዘክረኩም፣ ኣነሲ ታሽዓይ ክፍሊ እናተምሃርኩ ኣጽኒዐ፣ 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 39 ካብ 40 ኣምጺኤ። ባዮሎጂ ኣይርስዓን እየ። ናይ ዝክሪ እናተምሃርኩ። እቲ መምህር keep it up ኢሉ ጽሒፉላ። ንሕና ዝፈለጥና እቶም ንፉዓት ኤክሰለንት ክወስዱ፣ ኤክሰለንት ዝብል ብቐይሕ ተጻሒፉ። ኤክሰለንት፣ ኤክሰለንት። ደሓር ቨሪ ጉድ፣ ጉድ እናበለ እዩ ዝብል። ንሕና ኤክሰለንት ዘበልና፣ እዚ መምህር keep it up ኢሉ ጽሒፉ። ኤክሰለንት ይብላ። ነዚኣ ከተርጉማ ንሰባት ክደሊ ይብለካ ኣለኹ። እንታይ እዛ keep it up ሲ እንታይ ማለት እዩ? ቀላል እኮ እያ ነይራ። ናብቲ መምህር ከድካ፣ what does it mean? እንታይ ማለት እዚኣ ጽሒፍካ ለይ? ብልጽቲ ምዃና I know። ከመይ ኢለ ግን ኣኪበ ይረዳእያ ተርጉማ። ነቲ ረኺበዮ ዘለኹ ግሬድ ንዕኡ ትገልጽ ምዃና ፈሊጠያ፣ ተረዲኣኒ ናብ ውሽጠይ እኮ። ቃል ብቓላ ግን ኣይተረድእንን። ናብቲ ዋና ከይደ ናብቲ መምህር ክሓቶ ዝግበአኒ፣ ነቲ ሓቂ ተተመት። እዚኣ እንድዒ ብጣዕሚ ንፉዕ ገለ ትኸውን እምበር ይብሉኒ። ትኽ ናብቲ መምህር፣ መምህር፣ እዚኣ እንታይ ማለት እዩ? ቀጽሎ ብኡ ማለት እዩ ድኒ። ክትቅጽል ትደሊ ሎሚ? ክቕጽል ዝደሊ እስኪ። የሱስ ጎይታ እዩ። ስለዚ እምበኣር ሰለስተ ነገር ሕጽር ሕጽር ኣቢልና ምስቲ ተባሂሉ ዘሎ ምስቲ ግዜ ክንከይድ ምእንቲ ዳርጋ ክንጎይ ኢና ማለት እዩ። ኣምላኽ ይመስገን። ስለዚ እምበኣር እግዚኣብሔር ካባና ዝደልዮ ዘሎ እንታይ እዩ እንድሕር ክንፈልጥ ኮይንና፣ መጀመርያ ክነግረኩም እየ። ርእስኻ ምህናጽ፣ ፐርሰናሊ ከም ክርስትያን ርእስኻ ትሃንጽ ዘለኻ እዩ ሕቶ። እዚኣ ናይ ውልቂ እያ ኢለኩም ኣለኹ። ናይ ውልቂ እያ። ራስ በራስ እያ ኢለኩም። ከም ክርስትያን ርእስኻስ ትሃንጻ ዘለኻ እዩ ቀዳማይ። ኣብ ቤት ኣምላኽ ብዙሕ ዓይነት ሰብ እዩ ዘሎ። ብዙሕ ካባይ ጀሚርኩም። ብምድካምካ፣ ብምድካመይ ሙሴ ኣይሕመ፣ ገብርኤላ ኣይትውሰኽ። ፐርሰናል ባዕለይ እየ ዝሕመዮ መጀመርያ። ክነፍዕ ተኾይነ እውን ፐርሰናሊ መጀመርያ ባዕለይ ድሌትን ሓቐናን ኩሉ ክገብር ዝግብኣኒ። ኣብ ርእሰይ ዝዘርኡ፣ ኣብ ርእሰይ ግን ዘበርክቱ ድሓር ክንርኢ ኢና፣ ክመጽእ እዩ። ካብ ውልቀይ ካባይ ዝጅምር መጀመርያ። ስለዚ እምበኣር መጀመርያ እግዚኣብሔር ካባኻ ዝደልዮ መጀመርያ ዝኾኑ ከም ውሉድ ኣምላኽ ንክርስቶስ ክትመስል ዝተጸውዓኻ ፐርሰናሊ ክትዓቢ ክትልወጥ ቀዳምነት እግዚኣብሔር ንዓኻ ሓተካ። ቀዳማይ ሓላፍነት እዚ እዩ። ሓደ ሰብ፣ ሓደ ኣማኒ፣ ሓደ ክርስትያን ከምቲ እግዚኣብሔር ዝጽበዮ ዘሎ ክኸውን እንድሕር ኮይኑ ክልተ ነገር እግዚኣብሔር ይጽበ። እንታይ እንታይ? መንፈሳዊ ዲስፕሊን ከተጥሪ ኣለካ ሓደ፣ ካልኣይ ከዓ ክርስትያናዊ ባህሪ፣ ክርስትያናዊ ካራክተር። ሓደ ክርስትያን፣ ሓደ ኣማኒ ነፍሲ ወከፍ ኣብዚ ዘሎ ማለት እዩ፣ ብክርስቶስ ዳግም ተወሊደ እዩ ዝብል እግዚኣብሔር ክልተ ነገር ይጽበ። እንታይ ይብል ኣለኹ? መንፈሳዊ ዲስፕሊን ከጥሪ ኣለዎ። እንታይ እዩ መንፈሳዊ ዲስፕሊን? ኩሉ ንዓኻ ከም ክርስትያን ወክ ከግብረካ ዝኽእል ምንባብ ድዩ፣ ምጽላይ ድዩ፣ ምጻም ድዩ፣ ሕብረት ኣሕዋት ድዩ፣ ምውጋእ ድዩ፣ ድሌትካ በሎ ብዘገድስ እዞም ዓይነት ዲስፕሊን ኣብ ህይወትካ ክተጥርዮም ማስት እዩ። ብዘይ እዚኦም ክርስትያናዊ ባህሪ ኣይርከብን። ኣለኹም ነብሳይ? እስኪ ኣብ ህይወትኩም ዝተለማመድኩም ኣሎ ዶ ሕጂ? ዝገደፍኩሞ ከለኹም ዶ? ዝደረበኹሞ ከለኹም ዶ? ኣለና ዶ? ኣለና እኮ። ጽቡቕ ንጎይ ዝነበርና፣ ጽቡቕ ሓቐና ዝነበረና፣ ጽቡቕ ኣክቲቭ ዝነበርና፣ ብገለ ቀምሽ ሓዲ ሓንክልኒ፣ ገንዘብና ንድሕሪት፣ ኣገልግሎትና ንድሕሪት፣ ጸጋና ንድሕሪት፣ ውህበና ንድሕሪት ድርቢ ብልናዮ። ኣለና እኮ ከምኡ። እንታይ ከ ንጭዑ በዓል ፓስተር እዞም ሽማግለ? ግድፍ። እንታይ ከ ክንጭዑ እዚኣቶም ሰልደይ ዝህብ? ግድፍ። ኣብ ላዕሊ ከዓ ረጅስተር። ኣብ ላዕሊ ከዓ ትምዝገብ እያ። ምኽንያቱ ይጽበየካ እዩ ዘሎ እግዚኣብሔር። ብኩሉ ይጽበየካ ዘሎ። ግን እግዚኣብሔር ሲ፣ ከምዚ ኮይነ፣ ከምዚ ኮይነ ኢልካስ ባክስላይድ በቃ፣ ንድሕሪት። መንፈሳዊ ዲስፕሊን ይብለካ ኣለኹ ሎሚ ኣጥሪ። ከመይ ኢኻ ኣብ ምንባብ? ከመይ ኢኺ ኣብ ምጽላይ? ነዊሕ ምንባብ፣ ነዊሕ ምጽላይ ክትብለኩም። ሓፈሻዊ ሲ፣ ከም ክርስትያን ሲ፣ ናይ ምንባብ ሸውሃት ኣለካ ዶ? በዓል ሙሴ እንድሕር ዓዲምካዮም ኣብ ምግቢ፣ ዋላ በሊዐ መፅኦም እዮም ዝደግሙ። ሸውሃቶም ኣብቲ መንፈሳዊ ዓለም ከምኡ ክነካ። ኣሜን። ኣብ ሓደ ቦታ ትማሊ ከይደ ነይረ ተዓዲመ። ድምስስ፣ ድምስስ ኣቢለያ። ዋ፣ ንዓይ ከዓ በላዒ መታን ከይበሃል ዝሕመዩ ሰባት ኣምፂአ ከዓ ፈሊጠ። ንሕና ከምዚ ካብ ገበርና ደኣ በዓል እከለ ኢልና ሓደ ሰለስተ ሰባት ካብ ቸርችል ኣልዒለ ወሲደዮም። ነብስኹም ትነግረኩም ኣላ በዓል መን ምዃንኩም። የሱስ ከምኡ ምብላዕ ይኹነልና። ኣብቲ መንፈሳዊ ዓለም ሸውሃትና ክፉት ይኹን በኢየሱስ። ኣሜን። ኣሜን። ነዚኣ ደኣ ፈቲኻ ጸሊእካ እኮ ረዝረዝ ምስ በልካ እኮ ክትበልዕ ኢኻ እኮ። ኣብቲ ግን እቲ ሓድሽ ዳግም ተወልደ መንፈስካ ግን ረዝረዝ ኢሉ ከሎ ሲ በቃ ዋላ ሓንቲ ናት እዩ። ምንባብ ርእይዎ ኣሎ። ኣነ እኮ ይርአ እኮ። ምንባብ እስኪ እታ ሓንቲ ዘይፈለጥኩ ዋላ ምንባብ ሲ ካልእ ግን ዝነበረ ኣክቲቪቲ ኣብ ቸርች ጸሎት፣ ባይብል ስታዲ፣ ገለ በብሓደ ሰብ ሓደ ይብሉ ወለዲ። በብሓደ ርሒቑ ሰብ፣ በብሓደ ርሒቑ ሰብ፣ በብሓደ ርሒቑ ሰብ። ኩልኹም ኣብ ዘለኹም ባይብል ስታዲ ታህጉሉ ትመጹ፣ ሓዳር ጸሎት ታህጉሉ ትመጹ። ዘይነግረኩም ተወሲዱኩም። Yes. ተሓዲግኩም ኩም። ተለደኹም ከምዛ ናይ መን እዩ ዝበሃል ኣገልጋሊ እዚ ናይ ሱዳን ናይ ንፍታሌም ገሬ፣ ገሬ። ፓስተር ገሬ ይባል ምሽ? ንሓደ ሲ በቃ ከምዚ ዓይነት ትምህርቲ የለን ኢልና ሲ ብኽሳድ ሓሊቕና ካብ ስተጅ ኣውሪድናዮ ኢሉ። መዓልቲ ዕርቂ ተባሂሉ ኮንፈረንስ ተገይሩ ን2009 ክንስሑ ከለዉ ነይረ ኣነ ሽዑ ሓድሽ ጴንጤ ዝረኽቦ ሽዑ ኮንፈረንስ ናይ ጴንጤ ተባሂሉ ዝኸዱስ መዓልቲ ዕርቂ ይበሃል። ወለ ጴንጤ ክባእሱ ድዮም? እታ ኮንፈረንስ ምውሓጥ ኣብያትኒ ኣብ ውሽጢ ዘላ ጴንጤ ይባእሱን ጥራይ ስእሊ ዘለኹ። ለካ መዓልቲ ስታ ኣሎ። መዓት ቴስታ ኣሎ። ኣነ በኢየሱስ ስም ኣይሃርመኩምን እየ። ኣሜን። ንኹላና ባባ። ስለዚ እግዚኣብሔር መንፈሳዊ ዲሲፕሊን ክተጥሪ መጀመርያ ደልየካ። ምንባብ፣ ምጽላይ፣ ምጻም፣ ሕብረት ኣሕዋት፣ ምውጋእ፣ ኩሉ እዚ ኣክቲቪቲ እዚ ካባኻ እንድሕር ዘየለ፣ እዚ መንፈሳዊ ዲሲፕሊን ስለ ዘየጥረኻ፣ ክርስትያናዊ ካራክተር ስለ ዘይብልካ፣ ከምቲ እግዚኣብሔር ዝደልየካ ኮንካ ክትመላለስ ኣይትኽእልን ኢኻ። ካልኣይ ክነግረኩም እየ። ክርስትያናዊ ባህሪ ከዓ ክተጥሪ ተኾንካ ከዓ ክብለኩም ኣለኹ። በቲ ጽሎ እንድሕር ኮይኑ፣ ከመይ ዝኣመሰሉ ክርስትያን ካራክተር ኢኻ ክተጥሪ ዝግባእካ? ቀዳማይ ክነግረኩም እየ። ቀዳመይቲ ንኹሉ ብልጽቲ ፍቕሪ እያ። ንፍቕሪ ጥዋዕ ተበላ እንታይ እያ? እንታይ እያ ተውድቓ ፓስተር? ፍልጥቲ እንድያ። ዓመፅ እኮ እያ። ዓመፅ ስለ ዝበዝሐ ፍቕሪ ናይ ብዙሓት ክትኮን ኢሉ። ኣፅዋዓ። እሰይ ኣቕርባ ተባሂሉ ይኸውን። ዝሓመመ እንተሃልዩ፣ እከለ ዶ ሞይቱ እዩ? መን ደኣ ሞይቱ ዘይፈለጥኩ? ኣንቲ መን ይርድእኪ? ኢሉ ነዛ ሰበይቲ ይዛረባ። ኣንበሳ እያ እታ ሰበይቲ። እንታይ ኢላቶ? ኣብዚ ገዛ ፍቕሪ ሞይታ ኢላቶ። ኣብዚ ሞይታስ ኣብቲ ትሰብካ ኢላቶ። ብጸሊም ክዳን ገይራ ገሊጻታ እሳ። ፍቕሪ ሞይታ ምስ በለቶ፣ ሰሃሊ ነነ። ዘይነብረ ሰብ ይኽእል። ፍቕሪ ንኣምላኽ፣ ፍቕሪ ኣሕዋት፣ ፍቕሪ ንኹሉ ሰብ። ፍቕሪ ኣሕዋት እንድሕር ጎዲልካ እብለካ ኣለኹ፣ እግዚኣብሔር ከም ዝጽበየካ ኣይኮንካን ንስኻ። ኣይኮንኩን ኣነ። ነዚኦም ኣሕዋት ኣብዚ ዘለና እሞ ዘረባ የብሉን፣ ግደፍዎ። ኢቭን ኣብ ዓለም ንዘለዉ ይብለኩም ዘለኹ። ፍቕሪ ንኹሉ ሰብ እያ ትብል መጽሓፍ ቅዱስ። ጎቲትኒ፣ ስሒቡኒ፣ ኣለቂሐዮ ነይረ፣ መልሰለይን ኢልካ ብጽልኢ ትመላለስ ተሃሊኻ እብለካ ኣለኹ። ረጅስተር። ኣንታ ረጅስተር ንበሉ። ንስኻ ኣብዚ ረጅስተር እናገበርካ ደኣ እሱ ደኣ እንታይ ይገብር? ኣብዚኣ ትድምስሳ፣ ኣብኣ ትድምሰስ። እንካን ሃባን እኮ እያ ምስ ኣምላኽ። ረጅስተር ስለ ዝገበርና፣ መዓት ረጅስተር። በኢየሱስ ስም ጎይታ ሆይ። እቡ ተጻሒፉ ዘሎ እኮ መዓት እዩ። የሱስ ጎይታ እዩ። ቀዳማይ እምበኣር ርእስኻ ምህናጽ። ክርስትያናዊ ካራክተር ይብል ኣለኹ። ፍቕሪ መጀመርያ እዩ። ትሕትና ንባዕሉ ካልኣይ እዩ። እቶም ኣውራ ኣውራ ይብሉ ኣለኹ። ዓንኳር ዓንኳር ዝበሃሉ ትሕትና እዩ። ትሕትና ኣለካ ዶ? ምስ ሓውኻ፣ ምስ ሓፍትኻ፣ ኩሉ ዝደርበኻ ሰብ ዲኻ ንሓውኻ ሓፍ ክተብል? መጽሓፍ ቅዱስ ክዛረብ ከሎ ጎይታና የሱስ ክርስቶስ፣ "ጎይታን መምህርን ትብሉኒ፣ ግን ዳውን ወሪደሲ እግርኩም ይሓጽበኩም ኣለኹ።" መዓት ሰንደን ገለን ረሳሕ ናይ ሙሉእ መዓልቲ እቶም ሃዋርያሲ ኮፍ ኢሉ ተዓጺቑ ሓጺብዎም። "ጎይታን መምህርን እናበልኩምንስ ርእዩ ዝገብሮ ዘለኹ" ኢልዎም። በዓል ኣብርሃም ከኣ ምንም ዘይብሎምስ ፈኽነን፣ ፈኽነን። የብሉን እኮ ኣብርሃም፣ ጥራዩ እኮ ኣብርሃም። ግን ይዕበ ስቕ ኢሉ። ክዋረስ ተዘቕረበ እኮ እዩ። ክዋረስ ተዘቕረበ ኣብርሃምሲ፣ ኣነ ኣብዚ የገልግል እንደ ሰብኽ እንደ ፈኽነን። እግዚኣብሔር ከኣ ዳውን። ኣብኣ ትዳኻ ትሕሰ። ምኽንያቱ እግዚኣብሔር ዝጸልኦ ትዕቢት። ንትሑት ክሰብከ በስመ ኣብ እግዚኣብሔር። ሓፍ ፕሮሞሽን ናቱ እያ፣ ናይ እግዚኣብሔር እያ። ኣሜን። ኣብዚ ይብለካ ኣለኹ፣ 100 ይርስ ዋላ ጌርካ፣ ትሕትና ተዘይብልካ ፕሮሞሽን ዝበሃል የለን። ኣብ መንፈሳዊ ዓለም ፕሮሞሽን፣ ኣብቲ ምድራዊ ነገር ኣጽኒዕካ ድኻ፣ ካምፓስ ኣቲኻ ድኻ፣ ኮሌጅ ኣቲኻ ድኻ፣ ገለ፣ ፕሮሞሽን ኣሎ በቲ ምድራዊ ነገር። ሓቀይ እንደ ምሽ? ኣሎ፣ ካብ ክላስ ናብ ክላስ፣ ካብ ትምህርቲ ናብ ትምህርቲ። ኣብ መንፈሳዊ ዓለም ግን፣ ኣብ ቤተ ክርስቲያን፣ ኣብ ቅድሚ ኣምላኽ ግን ፕሮሞሽን ኦንሊ የሱስ ጥራይ እዩ ፕሮሞት ዝገብረካ። ዘዕብየካን ዘወስኸካን ዝሃንጸካን ንሱ ጥራይ እዩ። ንበዓል መን ተልካ ግን? ንትሑት ሰብ። ትሕትና ንተዓጠቕ። ኣብ ኩሉ ቦታ ትሕትና ንተዓጠቕ። ምሕረት ንባዕሉ፣ ምሕረት ምግባር። ሎሚ እኮ ጴጥሮስ ካባና ይሓይሽ ኮይኑ እኮ። ጴጥሮስ ከማን ኣትሊስት ይብለኩም ኣለኹ፣ ኣብ ሸውዓተ ኣብጺሕዋ። ንሓወስ ክንደይ ግዜ እየ? ሸውዓተ ግዜ ሎምሽ? እስኪ ክልተ ግዜ ምሕረት ዝገበረሉ እስኪ ሰብ ከሎ ኢዱ ሓፍ የብል። ካባና፣ ካብዛ ማእከል፣ ካባይ ጀሚርኩም። ሓደ ሰብሲ፣ ሓደ ሰብ ክልተ ግዜ በዲሉኒ፣ ምሕረት ገይረሉ ዝበለ ልቡ ዝኣመነ ሰብ ኣብ ቅድሚ ኣምላኽ፣ ኣብ ቅድመናን ሓፍ የብል። ተምሲሉ ሓፍ የብል። ካባይ ጀሚርኩም ትብሉ እያ ዝገብር የለን። ከምዚ ኣነ። ከምዚ እያ ክትብል። እኳ ደኣ ካልኣይ ግዜ እንድሕር በዲሉካ እንታይ ኢኻ ትመስልኩም? እታ ናይ ቀደም ንፈልጣ ቋንቋ ትግርኛ ዘለዋ? ደው በለ ትብለጸልካ። ዓሻ እኮ ሪኣትኒ፣ ዓሻ እኮ ሪእኒ። እዚ ኩሉ እንታይ ይገብረካ መስለካ? ምሕረት ንኸይትገብር ዝኽልክለካ። ምሕረት በቲ ሰብ ሶሪ ስለ ዝበለካ ደይኮንካ ትምሕር፣ ኣብ መስቀል ክንደይ ከም ተመሓርካዮ ዘኪርካ ኢኻ ምሕረት ትገብር። ናትካ ኮናትል ሙሉእ ገዲፍዎ ብሓንቲ ውዕለት መስቀልሲ፣ ንስኻ ግን በቃ ተጻባጻባይ። ኣብርሃም ግን ተጻባጻባይ። ዋን። ኣሃ። ዝሓለፈት ሰሙን ከምዚኣ፣ ዝሓለፈት ዓመት ከምዚኣ፣ ዝሓለፈት ጥሪ ከምዚኣ፣ ዝሓለፈት ክረምቲ ከምዚኣ። ኣብዚ ኮለና፣ ኣብትን ኮለና። ትፈልጡ ዲኹም፣ ካብ ፍቕሪ ኣብቲ ምዕራፍ 13 ቀዳማይ ቆሮንቶስ ዘሎ ሓንቲ እንታይ እያ ትብል? ፍቕሪ ኣይትቕየምን ትብል ኣላ። ሓቀይ ምሽ? ኣብ እንግሊሽ ከይድኩም ተሪኹማ፣ እታ ፍቕሪ ኣይትቕየምን፣ ኣይትቕየምን፣ ዝፈተኽዋ ክነግረኩም እዩ። ፍቕሪሲ፣ love does not have record እያ ትብል። ሪከርድ መዝገብ የብላን እያ ትብል ትርጉማ። ኣሜን። ፍቕሪሲ ኣይትቕየምን ትብል ዘላ ኣለኹ ኣለኹም። ሪከርድ ዘቐመጠቶስ የብላን። ንሕና ሪከርድ ግን ልክዕ ከምዞም ናይዞም ደብተራ ገሊኡ ብሰማያዊ፣ ገሊኡ ብቀይሕ፣ ገሊኡ ብገለ እዩ መዓት ተጻሒፉ ዘሎ። ነጻ ዲኻ ፓስተር፣ ነጻ ዲኻ ሚኪ፣ ነጻ ዲኻ ሰመረ፣ ኣብርሃም ነጻ ዲኻ? ትዕግስቲ፣ ትዕግስቲ፣ ትዕግስትኻ ትም ብምባል፣ ሳይለንት ኮንካ ብምምላስ፣ እሱ እኮ ነው ትዕግስቲ። እዞም ሱቕ ኢሎም ዝኸዱ ከምዚ ከማይ ተሪኹም፣ ዕድልና ኣጋጣሚ ተረኺቦም፣ በቃ ከምዚኣ፣ ወይ ከም ኮብራ ርእሶም እዮም ዘቕምጦም። ግዜን ኣጋጣሚ። ትዕግስቲ ይብለካ ኣለኹ። ብቻለንጅ፣ ብግዜ ተፈቲንካ፣ ተሳሒልካ ተጥርዮ ባህሪ እምበር ይብለካ ኣለኹ። ትም ስለ ዝበልካ፣ ኢድካ ነግርኻን ስለ ዝኣከብካ ዕጉስ ማለት ኣይኮነን። ትንክፍ ምስ ኣበሉኻ መሽለጥ ኣላ እኮ እዚኣ። ተውፅኣ። ዕጉስ ተኾይንካ ግን እሙን ከኣ እንደገና ሳልሳይ እሙን። ሪኹም ኣለኹም? እግዚኣብሔር ቀንዲ መዓልታዊ ህይወትና ንገብሮም እየ ዘሎ፣ ባህሪ እየ ዘሎ ኣለኹ እምበር ብዙሕ እኮ። እሙን፣ እሙን ሰብ ጠፊኡ ኢልዎ መጽሓፍ ቅዱስ። ንእሙን ሰብ መን ይረኽቦ ከኣ በለ መጽሓፍ ቅዱስ። እሙን ዲኣ እያ ከም ኣምላኽ። ብግዜይ እሙን፣ ብጉልበተይ፣ ብግዜ እሞ ሕሜታ ከይትወስድዎ ኣብ ቅድመኹም፣ ኣብ ቅድሚ እዝንኹም ክሓምየኩም። ብዙሓት ኣብ ዘለና ኣሕዋት ብግዜና እሙናት ኣይኮንናን። ገሊና ገሊና መዘምራን ምስ ወረዱ ንመጽእ። ገሊና ገሊና፣ እንድዒ፣ እስኪ ዝመጸ ኣሎ ድዩ? ኣነ ክሳዕ ዝወረዱ እውን ዘይመጹ ኣሎ እኮ፣ ደሓን ክመጹ ኮኑ። እሙን ሰብ ይብለካ ኣለኹ። ኣብቲ ቤተክርስትያን ሰሪዓቶ ዘላ ግዜ፣ ምስቲ ግዜ ዝኸይድ ንሱ እዩ እቲ እሙን ሰብ። በዚኣ እግዚኣብሔር ይባርካ ንስኻ። ካብ መጀመርያ ካብ ክርስትያን ጀሚሩ ዘይተለወጠት ባህሪ ሓደ እዩ ዘለኹ። ንሱ ጥራይ እዩ ዘለኹ፣ ሓደ። ኣቐዲሙ ኩሉ ግዜ ዝመጽእ። ክርስትያን ከሎ ዋላ ሒደት ኮለና፣ ብቁጽሪ ሒደት 10 ዘይንኾኑ። የሱስ ጎይታ እዩ። ብግዜ እሙናት ኣይኮንናን። ካብኣ ንላዕሊ ኸኣ ተባላዒት ኣላ። ብገንዘብ እሙናት ኣይኮንናን። ብገንዘብ ከኣ ከምኣ። ናብዚኣ፣ ናብዚኣ መዓት ጸሎት ተፍስስ ክትመልእ፣ ንኽተውጽእ ከኣ እንደገና መሊስካ ምጽላይ ግዲ ይመስለኒ። ኣይትውጻእ እዚኣ፣ ኣይትውጻእ እዚኣ። ሓወይ፣ እግዚኣብሄር ዝመልኣልካ ከተውጽኦ መታን እዩ። ኣሜን። ከምኡ ዲኮነን? ስለዚ እሙን ብግዜ፣ ብገንዘብካ፣ ብጸጋኻ፣ ብውህበትካ፣ እግዚኣብሔር ብዝሃበካ ዘበለ ኩሉ እሙን ክትከውን ይግባኣካ። ቤት ከመይ ኢላ ትህነጽ? መጽሓፍ ቅዱስ እንታይ ዝብል? ቤት ከመይ ኢላ ትህነጽ? ምሳሌ ምዕራፍ 24 ከይድኩም ሪኢኹሞ፣ ቤት ብጥበብ፣ ቤት ዘበለ ብጥበብ ዝህነጽ ኢልዎ። ሳላ ምስትውዓል ከኣ ጸኒዓ ትነብር ኢሉ። ክቡርን ጽቡቕን ከኣ ትመልእ ብፍልጠት ኢልዎ። እዚኦም ሰለስቲኦም እንድሕር ኣብ ክርስትያን እንተዘይብልካ፣ ፐርሰናሊ መንፈሳዊ ህይወትካ ክህነጽ ኣይክእልን እዩ። ጥበብ፣ ምስትውዓልን ፍልጠትን ከኣ ካብ እግዚኣብሔር እየን ዝወጻ ኢሉ መጽሓፍ ቅዱስ። ሰሚዕና ዶ ኣሕዋት? ቤት ብምንታይ ትህነጽ? ብጥበብ እስኪ በሉ። መንፈሳዊ ህይወተይ ዝህነጽ ብጥበብ እዩ። ዋይዝ ክርስቲያን ተዘይኮንካ መንፈሳዊ ህይወትካ ኣይትሃንጾን ኢኻ መጀመርያ። ካልኣይ እንደገና መንፈሳዊ ህይወትካ ዋላ ብጥበብ ደኣ ህነጾ እምበር ይብል ኣለኹ። ራዩ ጸኒዕካ ትነብር እውን ብምስትውዓል እዩ ኢሉ መጽሓፍ ቅዱስ። ጸኒዕካ ክትነብር ጥበብ እዩ ዘድልየካ ኣይኮነን ዝብል ዘሎ። ጸኒዕካ ክትነብር ተኾንካ ምስትውዓል፣ ምስትውዓል ተዘይብካ ኩሉ ዝኸፈትካዮ ስክሪን ሓሳዊ ነቢይ እንዳመሃረ ከሎ፣ ናይ ሓሶት ትምህርቲ እናሓለፈ ከሎ፣ እንድሕር ምስትውዓል ዘይብልካ ትቑሕሞ፣ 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 ዝተዘርኣኻ ይበቁል እዩ። ብምስትውዓል ስልካ፣ ዋ፣ እሺ፣ ኢየሱስ፣ እንታይ ዓይነት ትምህርቲ እየ ዝሰምዕ ዘለኹ? እንታይ ዓይነት ቃል እየ ዝሰምዕ ዘለኹ? ሪኢኹም ኣለኹም? ብምስትውዓል ህይወትካ ይጸንዕ። ክቡር ነገር ከኣ እብለኩም ኣለኹ። ክቡር ነገር፣ ጽቡቕ ነገር ከኣ ዝርከበኩም፣ ዝርከበኒ፣ ብምስትውዓል ኣይኮነን፣ ብፍልጠት ኣይኮነን፣ I mean፣ ብጥበብ ኣይኮነን። ብምንታይ እስኪ በሉ? ብፍልጠት። ኖውለጅ እንድሕር ኣቢኻ እብለካ ኣለኹ፣ ክቡርን ጽቡቕን ነገር ኣይርከበካን እዩ። መጽሓፍ ቅዱስ ከምኡ ኢልዎ ዘሎ በቃ። ነናቶም ኣለዎም። ጥበብ ናታ ቦታ ኣለዋ፣ ናታ ኣገልግሎት ኣለዋ፣ ምስትውዓል ናታ ኣገልግሎት ኣለዋ፣ ፍልጠት ከኣ ናታ ኣገልግሎት ኣለዎ። ሓደ ነገር ክነግረኩም መወዳእታ በዚኣ፣ ናይዚኣ በዚኣ ንውድእ። ኣብ ቅድሚ እግዚኣብሔር ሲ ኣነስ ከመይ ኢለ እየ ዝረአ? ብምንታይ እየ ዝረአ? እግዚኣብሔር ንዓይ ሲ ኣብ ቅድሚኡ ክረአ ከለኹ ከም ክርስትያን ብምንታይ ዝልክዐኒ? ብምንታይ ዝልክዐኒ እግዚኣብሔር? ሰለስተ ነገር ዝልክዐኒ ክነግረኩም እየ። መጀመርያ እግዚኣብሔር ንዓይ ዝልክዐኒ በተሓሳስባ እዩ። እንታይ ዓይነት ኣተሓሳስባ ኣለና? ጎይታ ባረካ ሓወይ፣ ብምሕዳስ ሓሳብኩም ተለወጡ ዝሓለፈ ዘገልገለና። ኣተሓሳስባኻ ዝተለወጠ እንድሕር ኮይኑ፣ ኣብ ምልዋጥ እንድሕር ሃልዩ፣ ኣብ ቅድሚ እግዚኣብሔር ቀዳማይ መለክዒኻ እሱ እዩ። ታክስኻ ኣይኮነት፣ ገንዘብካ ኣይኮነ፣ ገለ ኣይኮነ፣ ገለ ኣይኮነ። ኣተሓሳስባ እዩ መጀመርያ። ካልኣይ እግዚኣብሔር ከ፣ ኣብ ቅድሚ እግዚኣብሔር ክትቀርብ ከለኻ፣ እግዚኣብሔር ባህ ዘብሎ፣ ኣደ ክርስቲያን ትልወጥ ከም ዘለኻ እንታይ እዩ ትርጉሙ? ኣካይዳኻ እዩ። ከመይ ኢልካ ኢኻ ትኸይድ ኣብ ማእከል ቤተ ክርስቲያን? ከመይ ኢልካ ኢኻ ትመላለስ ኣብ ማእከል ኣህዛብ? ኣካይዳ። ቅልል ዝበለ። መጽሓፍ ቅዱስ ኣብ ሃጌ ክዛረብ ከሎ፣ ብልብኹም ሲ መንገድኹም ሕሰቡ ኢሉ። ደው በሉ እሞ፣ ናበይ ትኸይድ ኣለኻ? ከመይ ኢልካ ትመላለስ ኣለኻ? ሕሰብ ኢሉ በቃ ሓጺሩ። ሳልሳይ ክነግረኩም እየ። ኣብ ቅድሚ እግዚኣብሔር ደው ከብለካ ዝኽእል ኣዘራርባ እዩ። በስመ ኣብ። እዚኣ እሞ ንኹልኹም ካበይ ጀሚርኩም ኢኹም? መልሓስና ኣውፂና ነዚኣ ጥራይ ክንፅለላ ይግባኣና። መልሓስና ዘይብፃይና እናኾነት ትኸይድ ኣላ። ኣብዛ መልሓስ እዚኣ ያዕቆብ እንታይ መጽሓፍ ቅዱስ? ኩላህና ብብዙሕ ንስሕት ኢና ኢልኮ። የስ፣ ሃዋርያ ምሽ? ብብዙሕ ንስሕት ኢና። ልሳኑ ዝለጎመ እንተሃልዩ ግን እዚ ከመይ ዝኣመሰለ ማቹር ሰብ እዩ ኢልዎ። ማቹሪቲ እዚኣ እያ ዘላ ማለት እዩ። ፈኩስ ተኾንካ ከዓ ኣብዚኣ እያ። ረዚን ተኾንካ ከዓ ኣብዚኣ እያ። ዝተለወጥካ ክርስቲያን ተኾንካ ከዓ ኣብዚኣ እያ። ኣይተለወጥካ ኣብዚኣ እያ ማለት እዩ። በዘራርባና ክርስቲያን ኣመንቲ ንሕና ስለኩም ኣለኹ፣ ንኣሕዋት ይኹን ንኣብ ደገ ዘለዉ፣ ኣዘራርባና ብጨው ዝተቃመመ ብጸጋ ይኹን። ጨው ጌርካ ኢኻ ተቃውሞ ምሽ? ምግቢ ክትበልዕ ከለኻ፣ ኣንታ እንታይ ኢላ ጨው ውሒድዋ፣ ጨው ዘይብላ ገለ ኢኻ ክትብል። ከምኡ መዓት ክርስቲያን ካባይ ጀሚርኩም ጨው ውሒዱና ኣሎ እዚኣ። ንሓውና ጥዋዕ ነብሎ፣ ድምስስ ነብሎ። ክትሃንጾ ከተፍርሶ በዚኣ እያ። ንሰማዕቱ ንበረኸት ዝኸውን ቃል ተዛረቡ ኢሉ። ኣብ ዘረባና ንዕቀት ኣሎ፣ ትዕቢት ኣሎ። ሪኢኹም ኣለኹም? እቲ ዘረባኻ እንታይ ዓይነት እዩ? ዝሃንጽ ድዩ ዘፍርስ? ዝጎድእ ድዩ ዘተባብዕ? እንታይ ዓይነት ልሳን እየ ኣነ ወኒነ ዘለኹ? ንቑስ በቃ። ኣብዚ ይኹን፣ ኣብ ገዛና ንኹን፣ ምስ ኣንስትና ኹን፣ ምስ ሰብኡትና ኹን፣ ኣብ ስራሕ ንኹን፣ ብዘገድስ፣ ኣብ ስራሕ እኳ ስለ ትሕተና ኣብኣ ኣይንደፍርን ኢና። ኣብኣ እኳ ዝደፍር የለን። ኣነ ኣለኹ ምሻኡ፣ ግን ርዱእ እዩ። ምስ ዝሕብ ብፍላይ ምሽ፣ ኣብኣ እንድሕር ኣቢልካ እንካን ሃባን ምሕታት እያ። ኣነ ዘይነገርኩም፣ ኣብዚ ነውፅኣ ዘለና ንሓውና ንብፃይና ንሓፍትና ንጎድኦ፣ ተሓታትነት ኣብዚ ይበዝሕ። ካብ ኣብ ስራሕ መንግስቲ ሽወደን ክሓተኒ፣ የሱስ ዝሓተካ ይበዝሕ። ብደሙ ዘጥረዮ ሰብ፣ ብደሙ ዘጥረያ ማሕበር፣ ብደሙ ዘጥረዮ ሓፍቲ ዲስትሮይ እናገበርካ፣ ዋ፣ ከመይ ዘይትሕተት? ስለዚ እዚ እንድሕር ኢልና፣ ካልኣይቲ ኸዓ ክንሓልፍ። ቀዳማይ እንታይ እብል ኣለኹ? እግዚኣብሔር ካባይ ይጽበዮ መንፈሳዊ ህይወተይ ምህናጽ፣ ህይወተይ ክሃንጽ ኣለኒ። 2026 ከም 2025 ከይትኸውን። ንፉዕ ጽናሕ፣ ጽቡቕ ጽናሕ፣ ብዘየገድስ ኣይትተዓሾ፣ 26 ዝሓሸ ክትኮን ኣለካ። 2025 ድኻም ነይሩኒ፣ ልክዕ እዩ፣ ከምዚ ዝበሃል ዘሎ ኣይነበርኩን ተልካ፣ ተለወጥ፣ 2026 ሄልካ ጀምር። ንኽልቲኡ። ካልኣይ ክነግረኩም እየ። ማሕበር ኣምላኽ ምህናጽ ኢኻ። እግዚኣብሔር ካባይ ዝጽበዮ ማሕበር ኣምላኽ ክሃንጻ እዩ ዝጽበየኒ ዘሎ። እዚ ከኣ ንኹሉ ሰብ ነፍሲ ወከፍ ዝምልከት እዩ። ኣብዚ ቤተ ክርስቲያን ንኣብነት ሕጂ ኣባል ትኸውን፣ ሓምሽ ኣባል ዝበሃል ኣሎ፣ ሓቀይ? ብምርጫኻ ኣባል ትኸውን፣ ከም ገለ እንተልካ ከኣ ኣውጽኡኒ፣ ሕኹኒ ትብል። ሓደ ሓደ ግዜ ይርኢ ኣብዚ መሰንጀር፣ ቫይበር ገለ ምታት፣ ሌፍት ኣውት፣ ሌፍት፣ ሌፍት ኣውት፣ ሌፍት ዝብል ኣሎ። የስ፣ ካብ ኣባል ሌፍት ኣውት ገለ ክትብል ትኽእል ኢኻ። ካብታ ስጋ ክርስቶስ ግን ኣካል ትኾንካ ግን ሌፍት ኣውት የለ፣ ሌፍት ኢን የለ። ምውጻእ ዝበሃል የለን። ከም ዝማእመእካ፣ ከም ጠዓመካ ዝበሃል ኣብ ስጋ ክርስቶስ የለን። ምኽንያቱ ብደም የሱስ ክርስቶስ ኣካል ገይሩካ እዩ። ንሱ እዩ ገይሩካ። በቲ ኣብ መስቀል ተኸፈለ ዋጋ ኣካል ስለ ዝኾንካ፣ ኣይደለኻን እሞ ካብታ ስጋ ክርስቶስ ምርሓቕ ዝበሃል የለን። ኣይከኣልን። ኣእምሮኻ ኢኻ ትዕሸዎ ዘለኻ ጥራይ። ንርእስኻ ኢኻ ትጽብራ ዘለኻ እምበር፣ ኣካል ናይ ስጋ ክርስቶስ ይብለካ ኣለኹ። ካብ ምዃን ኣይደልን ክትብል ኣይትኽእልን ኢኻ። ገሊኦም ቸርች ገዲፎም ገዝኦም ኮፍ ተይሎም ይብለካ ኣለኹ። ካብቲ ስጋ ክርስቶስ ዝወጹ እዮም ዝመስሎም። ዝወጽእ የለን። ብመስቀል ብደም የሱስ ክርስቶስ እንዲ ተገይርዎ። ብናይ ሰብ ምርጫ፣ ብናይ ሽማግለታት ወይ ናይ ፓስተር ፍቓድ ኣይኮነን እኮ ኣብ ስጋ ክርስቶስ ኣካል ተገይርካ። ኣብኡ ኣካል ዝኾንካ እኮ ብውዕለት መስቀል እዩ፣ ምሽ? መን ክሓከካ ክእል? ሰብ ፈትዩ ኣይፈትዩ ክድምስሰካ ዝኽእል የለ፣ ከውፀካ የለ፣ ገለ የለ። ካብዚ ናይ ቤተ ክርስቲያን ዘሎ ስርዓት ንጥቀመሉ ኣካይዳ ናይ ኣባልነት ገለ ግን እዚ ኣባል እዩ። ኣነ እዚ ነገርኩም ካብ ኣባል ኣካል ይበልጽ። ኣሜን። ኣካል ይበልጽ ብለኩም ኣለኹ። ኣሜን። ኣካል ዓይንኻ ከይሓሰኻ ከይፈተኻ ዋጋ ዘኽፍለካ እዩ። ኣካል እግዚኣብሔር እንድሕር ንዓና ብክርስቶስ የሱስ ኣካል ኣብታ ስጋ ገይሩና፣ ንምንታይ ኣካል ገይሩኒ? ማሕበሩ ምህናጽ። ንምንታይ ጸጋ ባይ ገይሩ? ማሕበሩ ምህናጽ። ንምንታይ ውህበት ሂቡኒ? ማሕበሩ ምህናጽ። ማሕበር ኣምላኽ ብሒደት ሰባት ኣይትህነጽን እያ። ማሕበር ኣምላኽ ብነፍሲ ወከፍ ኣካል ክርስቶስ ዝኾነ ሰባት ትህነጽ። ትማሊ ሓደ ሓውና ደዊሉለይ፣ ሕጂ ንኣገልግሎት እዮም ክፈልይዎ። I think ደዊልካ ነይሩ ንዓኻ። ደዊሉለይ ብጣዕሚ ገሪሙኒ። እንታይ ኢሉ ትፈልጡ ዲኹም? ኣብ ትሕቲ ኣምላኽ ነዚ ኣገልግሎት ሕጂ ክፈልየኒ እግዚኣብሔር ዝደለየ፣ ኣብ ትሕቲ ኣምላኽ ሲ ንስኻትኩም ሲ ዓሻር ኣለኩም ኣብ ህይወተይ ኢሉኒ ደዊሉለይ። ነቶም ኣብ ሱዳን ጎይታ ቀቢሎም ትምህርቲ ዘምሃሩኒ ንዕኦም ከይተረፈ ረኺበዮም ኣለኹ ኢሉ። ኣብ ህይወቱ ሲ ሄሉ ካብ ኣማኒ ካብ ዝኾነ ዝረክብ ዘለኹ ክንስሓብ ሕጂ እዚኣ ትማሊ ቀዳም እዩ ንኣገልግሎት ፈልዮም ኣብ ስዊዝ ኣላ ሓውና። ነፍሲ ወከፍ ሲ ትንኣስ ትዕበ ዓሻራ ኣለኩም ኣብ ህይወተይ ኢሉ ሲ እናደወለ፣ እናደወለ፣ ናባይ ከይተረፈ ደወለ፣ ናብኡ ደዊሉ፣ for example፣ ዓሻራ ኣለኩም ኢሉና። ኣሜን። ኣታ ዓሻራ ግበር። ኣሜን። ኣብ ማሕበር ኣምላኽ ኣካልኻ ዓሻራ ግበር፣ ዓሻራ ይሃልኻ። ኣሜን። ኣብ ህይወተይ ዓሻራ ይሃልኻ። ኣነ ኣብ ህይወትኩም ዓሻራ። ኣሜን። ማሕበር ኣምላኽ ብማንም ኣይትህነጽን እያ። በቲ ኣካል ክርስቶስ ዝኾነ ብኡ እዩ ዝህነጽ። ብኣኺ ይህነጽ፣ ብኣኺ ይህነጽ፣ ብኣኻ ይህነጽ፣ ብኣኻ ይህነጽ። ማሕበር ኣምላኽ ትህነጽ ብመን እያ? እስኪ ብኣካል በሉ። ብኣይ እስኪ በሉ። እሞ እንታይ ኢላ ዝኸውን ዘሎ ደኣ? ማሕበር ኣምላኽ እዚ ሕጂ ሒዛቶ ዘላ እዛ ማሕበር ኣምላኽ፣ for example፣ እዚኣ ንሕና ብቀዳምነት እታ ንሕና ዘለናያ ሎካል ቸርች ንሳ እዩ ዘገድሰና መጀመርያ። ሓቀይ ዶ? ብድሕሪኡ ካብ ወጻኢ ዘሎ ከዓ ንስም ከም ክርስቲያን ከም ኣመንቲ ማለት እዩ። ሓላፍነት ኣለና። ኦኬ፣ ናይዛ ዘለናያ ኸ? እዚ ሕጂ ዘላቶ እዛ ማሕበር ኣምላኽ ኢለኩም ኣለኹ። ካብዚ ንላዕሊ ዘይምኻዳ ናይ ነፍሲ ወከፍና ኣበርክቶ ዘይምግባርና እዩ። ከምቲ ዝግባእ ክንሃንጽ ኢድና ስለ ዘይዘርጋሕና እዩ። ኣብ 52 መዓልቲ ጣዕጣዕ ኣቢሉ ዝወድኦ ነህምያ እኮ፣ ኩሎም ኢዶም ኣበርኪቶም እዮም። Yes. ኣልጊቦም ነዲቖም፣ ኣልጊቦም ነዲቖም፣ ኣልጊቦም ነዲቖም። ሚኪ ከነድቕ ተደለየ፣ ኣነ ጥቑ ጸኒዐ ሃጓፍ። መን ሕተማ? ኣብ ጥቑ ኣነ ዘለኹ። ኣልጊቦም ነደቑ፣ ኣልጊቦም ነደቑ፣ ኣልጊቦም ኣብ 52 መዓልቲ ድዩ? ወዲእዋ። መካበብያ ኢየሩሳሌም ጧዕጧዕ ኣቢልዋ ነህምያ። ኩሎም እዮም ግን፣ ኩሎም ብሓንሳብ እዮም። ኣልጊቡ፣ መዓት ክዘርዘሩ ይኹን ሓደ ክልተ ምዕራፍ ዝኸውን። እከለ ኣልገበ፣ ኣልጊቡ ነዲቑ፣ ኣልጊቡ ነዲቑ፣ ኣልጊቡ ነዲቑ ትብል መጽሓፍ ቅዱስ ኣላ። እስኪ በቲ ጎንኻ ዘሎ ኣልጊብካ ንደቕ በልዎ። መኹሲ ኣነ ንዓኻ እብለካ ኣለኹ፣ ኣልጊብካ ንደቕ። ኣብ ጥቓኻ ሰብ ስለ ዘይብለ ከይተርፍ ዘይበልኩም ኣለኹም ካልኦት ጋር። ኣልጊብካ ንደቕ እብለካ ኣለኹ፣ ከም ክርስትያን እብለካ ኣለኹ። ማሕበር ኣምላኽ ትህነጽ ብኣኻ እየ ኣነ ዝህነጽ። ስለ ዘንበብኩ፣ ስለ ዝጸለኹ፣ ስለ ዘንበብኩ፣ እዙ ፐርሰናሊ ናተይ እሱ። ፐርሰናሊ ክንደልኩምዎ። ግናኸ ማሕበር ኣምላኽ ኩልና ክንህነጽ ኮና። ምዕራፍ 4 ከይድኩም ርኣይዎ እንታይ እዩ ዝብል መሽሙ? ኤፌሶን። ሃዋርያት፣ ወንጌላውያን፣ ጓሶት፣ መማህራን፣ ነቢያት ክኾኑ ሃበ ምስ በለ፣ ንምንታይ ዕላማ ኢሉ መጽሓፍ ቅዱስ፣ ፎር ኤግዛምፕል? ንምህናጽ ማሕበር ኣምላኽ ኢሉ። ነታ ብደሙ ዘጥረያ ማሕበር፣ ባይ ዘ ወይ፣ እዛ ማሕበር እዚኣ ናይ ማንም ሰብ ኣይኮነትን፣ ናይ ሙሴ ኣይኮነት፣ ናይ ፓስተር ኣይኮነትን። ናይ መን እያ እዛ ማሕበር እዚኣ? እስኪ ናይ ክርስቶስ በሉ። ብደሙ ዘጥረያ ማሕበር እዩ። ስለዚ ከም ናይ ፓስተርን ከም ናይ ሙሴን ጌርካስ ንምንታይ ኢኻ ዓሻራ ምግባር እምቢ ትብል ዘለኻ ሕጂ? ዝግብኣካ ጸጋ፣ ዝግብኣካ ውህበት ተዋሂብካ፣ ዝግብኣካ ፋይናንስ ተዋሂብካ ከይተረፈ ዋላ ንማሕበር ኣምላኽ እታ ክንጸሉሲ ዘይትገብር ዘለኻ፣ ዘይገብር ዘለኹስ ዋይ? እንተኢልና ቀላል እያ ነገር። ናይ ክርስቶስ ምዃና ንርስዕ ኣለና እዛ ማሕበር ኣምላኽ። ብኸምኡ ኢና ከም ድሌትና ንኣቱ ንወጽእ ዘለና። ክንዝምር ተደሊና ንዝምር፣ ከነገልግል ተደሊና ነገልግል፣ ክንጽሊ ተደሊና ኣገልግሎት ዝገድፍ ሰብ ኣሎ እኮ። በቃ ይጽልን እየ ኣነ። ኣውጽኡኒ ካብቲ ጸሎት። ኣውጽኡኒ ካብቲ ናይ መንእሰያት። ኣውጽኡኒ ካብቲ ሓዳረይ ዳኣ ትብሉ። የሱስ ጌታ እዩ። ትብል ዲኻ ፓስተር? ኣውጽኡኒ ካብዚ ኣይጽልን እየ። ዋው፣ ኣስተውዕሉ ብሩኻት። ማስቲ ይብለካ ኣለኹ። ማሕበር ኣምላኽ ትህነጽሲ ብነፍሲ ወከፍና እያ። ናይ ነፍሲ ወከፍና ዓሻራ እዩ። ሸጊሩ ዘሎ ዘይነግረኩም ዘይንህነጽ ዘለና። ጳውሎስ፣ ጳውሎስ እኮ እዩ፣ ጳውሎስ። እንታይ እዩ? ኣቱም ሰብ ቆሮንጦስ ኢልዎም። ኣቱም ሰብ ቆሮንጦስ ኢልዎም። ደሓን ጎይታ ክረድኣኒ ኢኻ። ኣብ ልብናሲ፣ ቦታ ኣለኩም። ቦታ ኣለኩም ኢልዎም። ለሲ። ኣብ ልብና ቦታ ኣለኩም። ንሕና ግን ኢልዎም ብሓጺሩ ክነግረኩም ምሽ ብናሃና ፓራፍሬዝ ገብራ። በዓል ንሕና ግን ኣብ ልብኹም ግን፣ ተኾርሚና መሳፍሒ ሒዝና ኢልዎም። ኣብ ልብኹም ይጸበና ኣሎ። ኣብ ልብና ፈረስ ሒዝኩም ከም ድሌትኩም ፍንጥርያዕ ትብሉ። ኣብ ልብኹም ግን ይጸበና ኣሎ ኢልዎም። ተኾርሚና እኮ ኢልዎም በቃ ንሰብ ቆሮንጦስ። ክነሳፍሕ ብዕድል ሃቡና ኣብቲ ልብኹም ኢልዎም። ዛትስ ዋይ መተኣሪኹም ዘይንህነጽ ዘለና ኣብ ልብና ንሓውና ቦታ ስለ ዘይንህቦ ዘለና። ሎሚ ዘይሃብካዮ ኣብ ልብኻ ንሓውካ ኣሎ። ሓደ ሓደ ግዜ እኮ በቃ ሰብ ግዕዘበካ፣ ብለሲ ጎይታ ባረካ፣ ስዕም ስዕም። ገሊና ገሊና ከኣ ኣለና። እንታይ እዩ ዝህውጸና? ምስ ኣሕዋት ዲና ሻሂ ክንሰቲ ሽርብ ንብል ሰብ ኣለና። ምንም ዘይብልካ ገለ። ሻሂ ከይሰቲ ሽርብ ይብል። ዋላ ኣነ እዚኣ ኣገልጊለ ክሳዕ ዝጽሊ ምሉእ ኢሉ ኸይድ። ምንም ከይብልና ገዛ። ስራሕ ክኣቱ ዝኾነስ ኣትሊስት ቆልዑ ተገዲፎሞስ፣ ኢሹ ተሃልይዎስ ምንም፣ ዋላ ሓንቲ የብሉን። ምስ ኣሕዋት ኮፍ ኢሉ ሓንሳብ ይህን ይህን ንኸይብል ምሉእ ኢሉ ዝኸይድ ሰብ ኣሎ። ምህናጽ ኣብ ዘሎ ኣብቲ ናይ ሻሂ ግዜ እውን ኣሎ። ኣሜን። ኣብዚ ሻሂ ሰትኒ። እንታይ ገዝስኒ? መፈራርሒ ኣይኮነን። ትምዝገብ ካብ ላዕሊ። ፍቕርኻ ስለ ዘይገለጽካ ንሓውኻ። ማሕበር ኣምላኽ ትህነጽ ብመን እያ? እስኪ ብኣይ በሉ። ብኣይ በቃ። ጳውሎስ ክዛረብ ከሎ ካልኣይ ቆሮንቶስ ምዕራፍ 10፣ ኣነ ዝተዋሃብክዎ ኣኖይንቲንግ ኢልዎ ምሽ? ኣነ ዝተዋህብክዎ ጸጋ ኢልዎ ንምህናጽኩም እምበር ንምፍራስኩም ኣይኮነን ኢሉ። ሎሚ እኮ ብሓባር ኣምላኽ እኮ ዘፍርሱ ብዙሓት እዮም እኮ። ኣብ ክንዲ ዝሃንጹ ዘፍርሱ መዓት፣ ኣብ ክንዲ ዘደይቡ ዘውርዱ ብዙሓት፣ ኣብ ክንዲ ዘብዝሑ ዘውሕዱ ብዙሓት፣ ኣብ ክንዲ ዝሕብሩ ዲቪዥን ዝገብሩ ብዙሓት። ዋው! ያዕቆብን ዮሃንስን ጎይታ፣ ከምዚኦም ናብ ናዝሬት በቃ ምእታው ከሊኦምኻ ዘለዉ። እዚኦም ንዓኻ ምእታው ክኸልኡኻ፣ ከም ኤልያስ ንኻ ሓዊ ክንብል ኢሎም። ልቑመት ክነብሎም ከዓ እዚኣቶም። ንዓኻስ ጎይታ ክንስኻስ ምእታው ክኸልኡኻ ዝዓይነቱ እዩ። ንጎይታ ሓሊቦም፣ ጎይታ ጠሊቦም። ወዲ ሰብ ንጡፍ ቋድሓን ይመጽእ እዩ። ናይ መንፈስ ምዃንኩም ትፈልጡ ኢኹም። ንማሕበር ኣምላኽ እንድሕር ተፍርስ ኣለኻ፣ ናይ መን መንፈስ ኢኻ ትቐብር ኣለኻ? ዘይተሃንጻ ተሃሊኻ፣ ናይ መን መንፈስ? ዘፍርስ መንፈስ ናይ ናይ ምዃኑ ኦልሬዲ ፍሉጥ እዩ። ናይቲ እዩ እቲ መንፈስ። ክብሪ ንኣምላኽ ይኹን። የሱስ ጎይታ እዩ። ሳልሳይ መወዳእታ፣ መንግስቲ ኣምላኽ ትህነጽ ብማሕበር ኣምላኽ። ሰለስተ እግዚኣብሔር ጽበየና እንታይ እዩ? ቀዳመይቲ፣ ርእስኻ ምህናጽ፣ ከመይ ኢኻ ኣብ 26። ካልኣይቲ፣ ማሕበር ኣምላኽ ትህነጽ ብኣኻ እያ። ሳልሰይቲ ኸዓ፣ መንግስቲ ኣምላኽ ትህነጽ፣ መንግስቲ ኣምላኽ ትሰፍሕ ከኣ ብኣና እያ። ንስኻ ሃገርና ኣብ ሰማይ መጽሓፍ ቅዱስ ምድሓን ንጽበ ኣለና ኢሉ። ሪኢኹም ኣለኹም ኸ? መጨረሻ እንታይ ኢሉ? ኣምባሳደራት ኢኹም ኢሉና። ኣምባሳደር ከኣ ናይ ኣምላኽ ልኡኽ እዩ። መልእኽትኻ ኣብጽሕ። መልእኽትኻ ኣብጽሕ ኣብርሃም። ባይ ዘ ወይ በዚ ነገር እዚ እኳ ደገርፎሽ ይበልጹ ካባና። ደገርፎሽ ጎይታ ባርኮ። ካብኡ መጺኦም ኣብዞም ኣብዚኣ ንሕና ሸይና ነርክበላ ሴንትሩም ሲ ካብ ከርገስኮ ካብ ደገርፎሽ መጺኦም ኣብቲ ምምስካር ሲ ንሶም ይበልጹ። ኣብቲ ዘለዉ እግዚኣብሔር ባርኮ። ኣሜን። ንሕና እዚኣ የሱስ ጎይታ እዩ። ኢና ነበርክት። እዚ ትራክት ዝመጽእ ዘሎ ትራክት ሪኢኹም ዝዕደል ገንዘብ እዩ ወፂዎ። ንዓና ግን ብጥራይ እዮም ዝሰዱልና። ግን ገንዘብ ወፂዎ። መሕተሚ ገለምታት ገንዘብ ንወንጌል ንምስማዕ ኢሎም ብገንዘቦም። ንሕና ግን ከይና ንምሃር ዓቐብ። እግዚኣብሔር ተዓርቀና መታን ክነተዓረቕ እኮ። ንጸሊ።